ፕሬዚደንት ኣህጉራዊ ማሕበር ቅድድም ብሽክለታ ማለት UCI ሚስተር ብራያን ኩክሰን፣ ዳንኤል ተኽለሃይማኖትን መርሃዊ ቅዱስን ኣብ ቱር ዴ ፍራንስ ብ2015 ብዘመዝግብዎ ዘለዉ ድሙቕ ዓወታት ዝተሰምዖ ሓጎስ ገሊጹ። ሚስተር ኩክሰን ናብ ፕሬዚደንት ሃገራዊ ፌደሬሽን ብሽክለታ ኤርትራ ኣቶ ኣስመሮም ሃብተማርያም ኣብ ዝሰደዶ መልእኽቲ፣ ዳንኤል ተኽለሃይማኖት ኣብ ፈላሚ ተሳትፎኡ ኣብ ቱር ዲ ፍራንስ ማልያ ኣንበሳ ዓቐብ ክወዲ ምብቅዑ፣ ናይ ንእስነት ሕልሙ ንምስማር ንዘካየዶ ሓያል ጻዕሪ ዘመልክት ኣብ ርእሲ ምዃኑ፣ ንኤርትራን ንመላእ ኣፍሪቃን እውን ሓበን ከም ዝኾነ ብምጥቃስ ዮሃና ኢሉ። ሚስተር ብራያን ኩክሰን ኣብ መወዳእታ፣ ብቑዓት ተቐዳደምቲ ንምፍራይ ምዕቡል መሰልጠኒ ስልጠና ወሳኒ ስለ ዝኾነ፣ ኣብዚ መዳይ እዚ ኣህጉራዊ ማሕበር ቅድድም ብሽክለታ ማለት UCI ምስ ሃገራዊ ፌደሬሽን ብሽክለታ ኤርትራ ዝገብሮ ምትሕብባርን ምድግጋፍን ክቕጽሎ ዘለዎ ድልውነት ኣረጋጊጹ። ምስ ደቡብ ኣፍሪቃዊት ክለቦም ኣብ ቱር ዲ ፍራንስ ታሪኽ ዝሰርሑ ዘለዉ ኤርትራውያን ተቐዳደምቲ ዳንኤል ተኽለሃይማኖትን መርሃዊ ቅዱስን ኣብ ማእከል ስልጠና UCI ከም ዝሰልጠኑ ይፍለጥ።